ናይ ኩሉ ግዜ ወግዕናሲ ወዲ ከምዝ ተገይርኪ ከምዝ በልዮ ከምዝ ተኮይኑ እዚ ማለት እዩ እዚ ተኣትዩ በዚ ውፂ ከምዝ ተይልኪ ከምዝ በሊ ጥራሕ ኮይኑ ነነባዕልና ንከባበሮ ነገር ነነባዕልና ንገባበሮ ነገርሲ ምቁፃር ገዲፍናዮ ምርኣይ ገዲፍናዮ ሓቀይዶ እዚ ነገር እዚ ከስተውዕል ሄሮ ሓፍተይ ኣብ ኮሜንት ነነባዕለን ወዲ ክመናጠላ ዝውዕላ ኣሕዋትናሲ ገለ ነገር ዝተበልየን ኢላ ዘኪራትኒ ሓቃ እያ ቅድሚ ወዲ ንኣና ምግዱ ቅድሚ ወዲ ንኣና ንኽጎድአና በር ምኽፋቱሲ ባዕልና ንኾኖ ወይ ነነባዕልና ዋልድ ንተሓሳሰዱ ነገር እንዮ ሎማዓንቲ ኢና ክነውግዕ ሰላም ሰናይት እየ ቻናለይ ሰብስክራይብ ብምግባር ኩሉ ግዜ ብዝለቆም ቪድዮታት ንናይ ፍቕሪ ሂወት ክጠቕሙ ዝኽእሉ ሓደሽቲ ሓሳባት ውሰዲ ሎማዓንቲ ካብ ሓንቲ ጓል ዝመንጠልክዮ ወዲ እንድሕር ደኣ ሃልዩ ኮይኑ እንታይ ትጥቀሚ ወይ እንታይ ትጉድኢ ዝብል ነገር ንርኢ ኢና እቲ ወዲ እንታይ ደልዩ ናባኺ መፅኡ ዘሎ እስኺ ኸ ንምንታይ ኢኻ ምስኡ ዘለኺ እንታይ ስለዝኾንክ እዩ እዚ ጉዳይ ኸይዱ ካብ ምንታይ እዩ ክዓልም እንታይ እዩ ውፅኢቱ ዝብል ብሓባር ክንርኢ ኢና ኣብ ከምዚ ዓይነት ሂወት ዘለኽን ወይ ዝተመንጠልክን ወይ ድማ ዝመንጠልክን ኣሕዋተይ እንድሕር ደኣ ሃሊኽን ኮይንክን እዚ ታሪክ እዚ በጠቓላሊ ኣብ ሂወትክን እንድሕር ደኣ ሃልዩ ኮይኑ ክሳዕ መወዳእታ ሓቢርክና ንፅንሓ ዘይጠቕመክን እንተኾይኑ እውን ክተቋርፆ ገዲፍክን ዝኸደ ንጓል ክብል ንዓኽን ዘውደቐክን ወዲ ተሃልዩ ድማ ክትፅናዕናዓ ምእንታን ምሳይ ሓቢርክና ንፅንሓ ንቻናለይ ሓደሽቲ ዝኾንክን ንዓይንኽን ሓዳሽ ዝኾንክኹን ኣሕዋተይ እንድሕር ደኣ ሃሊኽን ቻናለይ ሕዚ ሰብስክራይብ ምግባር ጀምራ ኣብ ቻናለይ ሰሉስ ሓሙስን ቀዳምን ዝለቆም ቪድዮታት በርግፀኝነት ክጠቕሙኹን እዮም ምሳይ ሓቢርና ንውግዕ መውግዕታት ኣብ ካሊእ ቻናል ዘይትረኽብኦም ቁም ነገር ዝተላበሱ እዮም ቻናለይ ሰብስክራይብ ጌርክን እስካዕ ሕዚ ሓቢርክና ንፅንሕኽን ኣሕዋተይ ድማ እዛ ቪድዮ ላይክ ብምግባር ጀምርኣ ሓቢርክና ንፅንሓ እቲ ቀዳማይ ነገር ምስ ካሊእ ጓል ነይሩ መሊሱ ምሳኽ እንድሕር ደኣ ኮይኑ እዚ ወዲ ካብታ ዝሰኣና ጓል ወይ ካብታ ቅድሚ ሕዚ ዝነበረት ሰበይቱ ክረኽቦም ዘይከኣለ ነገራት ምሳኺ ክረክብ ኢሉ ስለዝኣመነ እዩ እዛ ጓል እዚኣ ልዕሊ ንትወዲ ንባዕላ ተኸበር ልዕሊ ንትወዲ ንባዕላ ተፍቅር ዓይነት ጓል ትነብር እሞ ብልቡ ንኣ እዩ ዘፍቅር ብልቡ ንኣ እዩ ዝደሊ ግን ድማ እቲ ዝሰኣኖ ፍቕርን ክብርን ክረክብ ክብል ምሳኺ ይኸውን ከምዚ ዓይነት ወዲ እንድሕር ደኣ ኣብ ሂወት ክሃልዩ ኮይኑ ሰላም የብልክን ዕረፍቲ የብልክን እትገብርሉ ነገር ክሕጉሶ ይኽእልን ምሳኺ እናሃለወ ካሊእ ጓል ክሓስብ እስኺ ብጎኑ ተሓቂፍክ እናሃለኺ ኣብ ሕልንኡ ምስታ ሓንቲ ጓል ተሓቃቂፍዎ ተሰዓዒምዎ ፅቡቅ ግዜ ሕሊፍዎ ዝነበረ ነገር እናስታወሰ እዩ ዝነብር በዚ መንገዲ እዚ ዘይጠቕመኪ እዚ ወዲ እዚ በዚ ምክንያት ዝመፀ እንድሕር ደኣ ኮይኑ ናባኺ ማለት እዩ ኣብታ ጓል ክገብሮም ዘይከኣለ ነገራት ስልጣን ዘይሃበቶም ሕማቃት ተግባራት ኣባኺ እዩ መፂኡ ክገብሮም ዝጀመር ነታ ጓል ክንዕቃ ይኽእልን ንባዕላ ስለተኸብር ኦሮማይ ተኸቢራ ዝሓደረት ስለዝኾነት ምንም ከሪኣ ንዕቐት ከሪኣ ይኽእልን ንዓኺ ግን ኣብኣ ክገብሮም ዘይከኣለ እስኺ ብፍቕሪ ስለዝቐረብክዮ ወይ ድማ እስኺ ነብስኸይ ኣትሒትክ ስለትርኢ ንኡ ስለተፍቅር ገለገለ ንዓኺ ክንዕቐክ ትርእዮ ነታ ሕልፍቲ ኣፍቃሪት ወይ ነታ ቅድሚ ሕዚ ምስኡ ዝነበረት መፃምዱ ብዙሕ ነገር እዩ ዝገብረላ ብብዙሕ መንገዲ እዩ ዝንከባኸባ ንዓኺ ግን ክንከባኸበካ ይኽእልን ዝበለፅክ መሲሉኪ ፅቡቕ ነገር ዘለክ መሲልኪ መንጢለያ ሰብኣይ ረኺበ ዝበለፅኩ ኮይነ ዝሐሽኩ ኮይነ ኢልክ ዝሓሰብክዮ ነገር ይትረፍ እሞ ክትበልፂ ይትረፍ እሞ ልዕሊ እታ ጓል ፅቡቕ ነገር ክገብረልኪ ትዝግበአኪ ነገር ጓል ብምዃንክ ጥራሕ ክትረኽቡ እዮም ዝግብኡ ነገራት እኳስ ኣይገብረልክን እንድሕር ደኣ ካብ ጓል መንጢልክዮ ኮይንክ ዝወዲ ፍቕሪ እናሃለዎ ምስታ ጓል ለይተወድዕ ለይተፀንቀቐ ፍቕሪ እናሃለዎ ምሳኺ ፍቕሪ ንክሕዙ ኢኽ ተገድድ እዩ ዘለኺ ሙሉእ ብሙሉእ ካብ ልቡ ዝወፀ ወይ ዝተጓሓፈ ነገር የብሉን ምሳኺ እሺ ብሓባር ንንበር ብሓባር ንቐፅል እሺ ንኣ ገዲፈያ እየ ድሕሪ ሕዚ ምስኣ ኣይኸውንን ስለዝበለክ ጥራሕ ምስኡ ሂወት ትጅምር እሞ ግን ክሕጉሰክ ይኽእልን ኣካሉ እምበር ካብታ ጓል ተፈልዩ ዘሎ ልቡ ሕልንኡ ፍቕሩ ገለገለ ምስታ ጓል እዩ ዘሎ ምሳኺ ክኸውን ኣይኽእልን ሕልንኡ ምሳኺ ተዘይሃልዩ ኣካሉ ጥራሕ ምሳኺ ተሃልዩ ድማ እዚ ወዲ እዚ ከፍቅረኪ ከኽብረኪ ዝግበአኪ ዋጋ ክህበኪ ከይትፅበይ ትርፉ ድኻም እዩ ዝሐሽክ መሲልክ እምበር እዚ ወዲ እዚ ነታ ጓል እዩ ኣብሊፁ ዝርኢ ወይ ነታ ጓል እዩ ካብ ልቡ ዘፍቅር እቲ ካሊእ ድማ እንድሕር ካብ ጓል ዝመንጠልክዮ ወዲ ሃልዩ ኮይኑ ምሳኺ ዘይጭበጥ ተስፋ ጥራሕ እዩ ምሳኺ ክህሉ ዝኽእል ንምንታይ ድዩ መሲልኪ ሕዚ እውን በቲ መጀመርያ ዝበልኩኹ መንገዲ ዝሐሽክ መሲልክ ጥራሕ ኢኻ ምስ ዝወዲ ዝኾንክ ዘለኺ ዋላ ለይፈለጥክ እኮ ዝኾነ ርክብ ጀሚርክ ክትኾን ትኽእል ይወዶ ሓዳር ከም ዘለዎ ቅድሚኺ ፍቕረኛ ከም ዝነበረቱ ገለ ዘይፈለጥኪ ዝኾነ ርክብ ክትጅምር ትኽእል ኢኺ ሓቂ ድሓረ ግን ድሕሪ ዝተወሰነ መዓልትታት ወይ ኣዋርሕ ወይ ዓማውቲ ካብ ዝኾነ ሰብ ትሰምዕዮ ወይ ባዕሉ ይነግረኪ ወይ ዝኾነ መንገዲ ትሰምዕዮ እሞ
ሰሚዕክና ኣለኺ ጸገም የብሉን ብቻ ምሳይ ኩን እምበር የፍቅረካ እየ ኦሮማይ ዝተፈላለኹም ትኾንኩ ሚልኪ ትመንገድሱ ተቐቢልክ ክቐጽልዮ ተሞኪርኺ እቲ ወዲ ኣባኺ ዝነበረ ግምት ሓደ ናወረደ እዩ ዝኸይድ ይንዕቐኪ ቅድሚ ምንጋር ወይ ዝጉዳይ ቅድሚ ምፍላጥ እኮ ይኽብረኪ ነይሩ ክኸውን ይኽእል እዩ ንሳኺ ንክቕጽል ሓዳር ንክገብር ገለ እኮ ይፈቱን ደስ ይብሎ ነይሩ እዩ ልዕልታ ምስኡ ዝነበረት ጓል ልዕልታ ምስኡ ዝነበረት በዓልቲ ሓዳሩ ትኾን ትኽእል ፍቕረኛኡ ትኸውን ትኽእል ዝሓሸ ፍቕርን ክብርን ክበካ ክኽእል እኮ እዩ ምስ ፈለጥክ ግን ስኢልክ ኖርማል ኮይንክ ከተቐጽልዮ ክትፍትን ከለኽ መዓልቲ ሽዑ ክብርኺ ይወርድ ሽዑ ሂብክ ዝነበረ ዋጋ ይቕበር ሽዑ ሓዳሽ ጓል ክትኾን እዮ ሽዑ ተዘፍቅራ ዝነበረት ጓል ዘይኮነትሲ ተዝሓሰረት ክብሪ ዘይብላ ንኸምኣ ዝመሰለት ጓል ወይ ሂዋን ቀቢራ ምስኣ ዝነበረ ወዲ መንጢላ ክትነብር እትደሊ ዓይነት ጓል ኮይንቲ ኢኻ ትረኣዩ ኣይናገሩና ንምበርሲ ጸገም የብሉን በቃ እንድሕር ተቐቢልክ ንማት ፍቕርና ክነቕጽል ይግባእ ፍቕሪ ተዘይሃልዩን ምስታ ጓል እሞ ደኣ ከመይ ኢለ ክቕጽል ገለ ይብል ኣፎም እምበርሲ ብውሽጦም ትዝነበሮም ክብሪ ቅምጥጥ ኣቢሎም እዮም ዘውፅዎ እና ዘይጭበጥ ተስፋ ይህልወኪ ነታ ጓል ዘይገበሮ ነገራት ብምልኦም ምሳኺ ንክህሉ ትጽበይ ነታ ቅድመ ሕዚ ወሊዱላ ሓዳር ገይሩላ ኣፍቂርዋ ብዙሕ ነገር ቃልኣትዮም ብዙሕ ፍቕሪ ኣሕሊፎም ክገብረላ ዘይከኣለ ነገርሲ ምሳኺ ንክገብር ትጽበይ ከንቱ ተስፋ ማለት እዩ እስኺ ካብታ ጓል ብምንም ተኣምር ኣይትበጽሕ ኦኬ ቆንጆ ትኾን ትኽእል ጽቡቕ ቁመና ክህልየኪ ይኽእል ጽቡቕ ሃፍቲ ክህልየኪ ይኽእል ብስሩ ኣብ ምንም ነገር ከብጽሐከ ይኽእል እዚ ኩሉ ዘለኪ ነገር ፍቕሪ ተተሓዊስዎ ጥራሕ እዩ ዋጉ ወይ ክብሩ ወይ ልምጥኖ ነገር ከግንዝ ዝኽእል ተዘይኮይኑ ግን መንጢልክ ወሲድኪ ምዃንኪ እናፈለጥኪ ትወድዎን እናፈለጠ ጽቡቕ ፍቕሪ ጽቡቕ ሓዳር ጽቡቕ ተስፋ ክህልወና እዩ ኢልክ ምሕሳብ ዘበት ይኮነኪ ንኣኣ ዘይገበሮ ነገር ንኣኸ ክገብር ኣይኽእልን እዚ ወዲ ምስ ሓደ ወዲ ንምቕጻል ቅድመ ሕዚ ዝነበሩ ፍቕሪ ቅድመ ሕዚ ዝነበሩ ታሪኽ ሙሉእ ብምሉእ ምስተደፈነ ምስተዓጸፈ እዩ ክኸውን ዘለዎ ተዘይኮይኑ ውሽጡ ሓደ ኣይተመሓየሸን ጎዲኣቶ እኳ ተነይራሲ ትዝተጎድኦ ኣይደሓንን ንዓኺ ክብቀለኪ ወይ ብሕማቕ ነገር ከርእየኪ እታ ጓል ዝበደለቶ ነገር ንዓኺ ብሕማቕ ነገር ከርእየኪ ኣባኺ ንኽብቀል ኣባኺ ስምዒቱን ከንፍስ እዩ ዝገብር እምበር ትክክለኛ ፍቕሪ ክረክብ የልኪ ከይተኣምኒ ውሽጡ ከይተደፈነ ካብኡ መሊስኪ ድማ ዘይጭበጡ ተስፋታት ሒዝኪ ኢኻ ክትነብሪ እዚ ወዲ እዚ ሙሉእ ብምሉእ ካብታ ጓል ከይደሓን እንድሕር ዋላ ይድሓን እሺ ዋላ ይድሓን እናፈለጥኪ ኣብ ልዕሊኣ ትድረቢ ከም ዘለኽ እናፈለጥኪ እንድሕር እዚ ርክብ ዝቐፂልክዮ ኮይንኪ ወይ ከም ትፈልጥ እናፈለጥ እንድሕር ደኣ ኮይኑ ሰላማዊ ዝኾነ ህይወት ክህልወኩም ኣይኽእልን ካብኡ ዝህበኪ ተስፋታት ድማ ብንዕቐት ስለ ዝኾነ ተግባራዊ ክገብሮም ኢልኪ ከይትጽበይ እቲ ሳልሳይን እዚ ርክብ ዝሓደገኛ ክገብሮ ዝኽእልን ናይ መወዳእታ ነጥበይ ድማ ጽባሕ ንግሆ ብኻልእቲ ጓል ትምንጠል ምዃን ክርግፀኛ ኮይኑ መንጢልክ እንድሕር ደኣ ምፅክዮ ኮይንኪ ዝኾነት ጓል መንጢላ ክትወስዶ እያ ኣይ ቲንክ እዚ ሓሳብ እዚ ብቕድሚት ክገብሮ ነይርኒ ቁፅሪ ሓደ ክገብሮ ነይርኒ ይመስለኒ ንምንታይ ድመሲልኪ ዝሓሸት ረኺበ ኢሉ ነታ ነባር ፍቕረኝኡ ገዲፉ ናባኺ ዝመፀ ወዲ እንድሕር ደኣ ኮይኑ ካባኺ ትሕሽ ኣብ ዝረኸበሉ ሰዓት ገዲፍኪ ይኸይድ እዚ ሚኢት ብሚኢት ርግፀኛ ኮኑ መልክዕ ልፈቱ ወዲ ካባኺ ትምልክዕ ጓል ክረክብ ከሎ ምሳኺ ዘፅንሕ ምኽንያት የብሉን ምኽንያቱ ዕላምኡ መልክዕ እዩ ምኽንያቱ ዕላምኡ ቁመና እዩ ምኽንያቱ ዕላምኡ ደጋዊ ጽባቐ እዩ እምበር ውሽጣዊ ጽባቐ ወይ ሓዳር ምምስራት ወይ ፍቕራዊ ሂወትካ ምጉልባት ምናምን ኣይኮነ ዝወዲ ዕላምኡ ከምኡ ተዝኸውን ማ ምስታ ናይ መጀመርያ ዝነበረት በዓልቲ ሓዳሩ ፍቕረኝኡ ወይ ዘኽብራ ዝፈትዋ ጓል ዝነበረት ገዲፉ ናባኺ ይመፀን ነይሩ ዝተወሰነ ዘንጸባርቑ መልክዕኺ ወይ ዘንጸባርቕ ገጽታኺ ማሪኽዎ እዩ ናባኺ መፅዩ ዘሎ ብዝተወሰነ ነገር ተሳሒቡ ጥራሕ እዩ ናባኺ መፅዩ ዘሎ እቲ ዝሰሓቡ ነገር ድማ ብኢዱ ምስ ጨበጦ ኦሮማይ ምስ ረኸቦ ክስእኖ ከም ዘይኽእል ምስ ፈለጠ ካባኺ ተሓይሽ ጓል ምስ ረአየ ግድፈ ቢልኪ ናብታ ዝሐሸት ጓል ይኸይድ እዚ ርግፀኛ ኮኒ እስኹን ሰላማዊ ዝኾነ ህይወት ክህልወከ ይኽእል እስኺ ኢኺ ኩሉ ግዜ እፍ ክትብልዮ እስኺ ኢኺ ኩሉ ግዜ ክተፍቅርዮ እስኺ ኢኺ ናጠበርክዮ ክትነብሪ ንምንታይ ድመሲልኪ ብመልክዕ ክስሒብክዮ ከም ለምፀኽዮ ብደንብ ጌርካ ክትፈልጢ ብገንዘብ ክትኾይኑን ወ ብገንዘብኪ ብዝኾነ ነገር ክስሒብካ ከም ለምፀኽዮ ፀቢቕኪ ስለትፈልጢ እቲ ዝስሒብክ ለምፀኽሉ መንገዲ ክትቐፅሊ ወይ ክትውስኺ በዛ መልክዕ እዚኣ ትሽቅርቅር ክብሪ እዚኣ ትኩሓል እስቲ እዚኣ ከምዚኣ ክገብር ከም ኣናባልኪ ክትውዕሊ ምክንያቱ ካባኺ ንሕሸት ጓል ተግንዩ ገዲፍካ ከም ዝኸይድ ኣፀቢቕ ክትፈልጢ ኢኺ ስለዚ ደቂስኺ ተሓድርን ብሰላም ክትነብሪ ትኽእልን መፃምደይ ምሳይ ኒኦስቲ እፎ ኢለ ክነበር ኢልካ ክትነብሪ ትኽእልን ሰላም ዘይትረኽብሉ ዕረፍቲ ዘይትረኽብሉ ተዝናኒኺ ተጫዊትኺ እፎ ኢልኺ
ክትነብሩ ለይትኽእል ፍቅር ድማ ምንም ኣይገብረልከን እታ ጓል ሎማዓንቲ ነቢዓት ኮይና እታ ዝመንጠልክ ያጓል ሎማዓንቲ ተሰይራት ኮይና እርግፀኛ ኮይነ ክነግረክ ጽባሕ ንግሆ ትናታ ቦታ ትናታ ዕድል ንዓኺ እዩ ንምንታይ መንጥልቂ ወሲድክዮ እዚ ወዲ ድማ ምምንጣን ዝለመደ እዩ ዓሪፉ ኮፍ ማል ዝለመደ ኣይኾነይ ምስቲኣን ፍቅሪ ምጅማር ምንም ዘይመስሉ ዓይነት ወዲ እዩ ናታ ሓንቲ ልቢ ጓል ክሕሊ ዘይከኣለ ናተይ ልቢ ክሕሊ እዩ ኢልካ ተስፋ ክትገብሪ የብልከን እስኸመን ስለ ዝኾንኪ በየናይ መንገዲ ካብቲ ኣዘሐሸት እያ ኢሉ ገዲፉ ጓል ንዝመፀ ጓል እንድሕር ዳ ዘይራህርዮ ኮይኑ ንኣኹ እውን ካባኺ ትሐይሽ ጓል ኣብ ዝረኸበሉ ሰዓት ገዲፍክ ከም ዝኸይድ እርግፀኛ ኮይንኪ ሓላፍነቱ ወሲድኪ ኢኺ ክትቕፅል እየ ዘለክ ዝርከብ ምስ ተጎዳእኺ ውይ ክኸፍእ ምስ ተጎዳእኺ ውይ ኣይከኣልን እስኺ እውን ክፍእቲ ኢኻ ኣብታ ልዕሊ ጓል ክፍእቲ ኮይንኪ ኢኻ ካብኡ ኣብ መወዳእታ ክብሎ ዝደሊ ከምዚ ዓይነት ወዲ እንድሕር ዳ ገጢምክን ኮይኑ ካባየ ናብቲኣ ናባየ ዝመላለስ ዓይነት ወዲ እንድሕር ዳ ኣብ ሂወት ክንሃሊ ኮይኑ ብኣስኽን ነንሕድሕድ ከነይኮነ ክኸውን ዘለዎ እዚ ብደንብ ጌርካ ተረድኦ እቲ ወዲ ሕጉስ ንክኸውን ከም ድላዩ ንክዕንደር ኣብ ልዕለይ ክንወፅኡ ከም ድላዩ ንክኸውን ምስቲ ሓንቲ ይኸውን የበኣስ ምስቲ ሓንቲ ይኸውን የበኣስ ከም ድላዩ እቲ ሂወት ንክውንኖ ጥራሕ እዩ ዝገብር ኣብ መንጎኽን ዘሎ ዋና ፀላኢኽን እሱ እዩ እምበር ነንሕድሕድ ከነይኮንክነ ኣነ ይበልፅ እስኹ መንጢልክኒ ከምዚ ጌርክኒ እሳ ፀላኢተይ እሱ ከምዚ እዚ ግደፎ ኣቋርፆ ነንሕድሕድክን ክትሳነያ ክትፈቐራ ከለኽን እቲ ወዲ ኣብ መንጎ እዩ ዝተርፍ እሱ እዩ ክኸውን ዝኽእል ፀላኢኽን ነቲ ሓንቲ ጓል ዘይጠቐማ ንኣኽ ክጠቕመኪ ከይትፅበይ ምምንጣል ጥራሕ ይኾነን ኢቭን ምስ ካልእቲ ጓል ነይሩ ምዃኑ እናፈለጥክሲ ትፈላለዩ እሞ ኣብ መንጎኹም ዘይምርድዳእ ይፍጠር ተፈላለዩኹም ኣለኹም ሓቂ ድሓረ ምስ ካልእቲ ጓል ርክብ ጀሚሩ ነይሩ ምዃኑ እናፈለጥኪ ዋላ መንጢላት ክትኾንሽ ዋላ ጽልእ ሃሊክና መንጎኽን ገለገለ ዝሮ ምስ ካልእቲ ጓል ምንባሩ እናፈለጥክሲ ክምለሰክ ከለስ እፎይ ኢልካ ትቕበል እዩ ደስ ይብለኪ እዚ ንበዓልኽን ሓደ ክብሪ ዋጋ ገለ ፍቕሪ ክትረፍሙ ከም ቀደም ፍቕሪ ክበክ ገለሲ ሕሳር ርካሽ ገይሩ እዩ ዝርአኪ እዚ ኣቋርፃ እዚ ዝናገሮ ዘለኹ ነገር ክርዳእክን ኢለ ተስፋ ይገበር ንግዚኡ ልምሉም ወይ ልሙፅ ብሰላማዊ መንገዲ ትፈቐሩ ከም ዘለኹም ገለገለ ክስምዓካ ይኽእል ግን ዘይመስል ብስሩ ዘይኸውን ነገር እዩ ወዲ ሓደ ግዜ ተኒዓቐኪ ወዲሲ ልዕሊ ፍቕሪ ክብሪ እዩ ልርኢ ማንም ክትፈልጦ ኣለዋ ተፍቅርዮ ኮይንኪ ለይተኽብርዮ ተኮይንኪ ነዛ ክነፅንሕ ምክንያት ምንም ነገር የብሉን ሓቂ ብስሩ ግፀኛ ኮይነ ክነግራክል ማለት እዩ ስለዚ ልዕሊ ፍቕሪ ንክብሪ ኣግዚፉን ናርኣየ የፍቅሩ ስለለኾንኩ ወይ የፍቅራኒ ስለለኾነሲ ተኸባቢርና ተሳኒና ክሳዕ መወዳእታ ሓቢርና ክንፀንሕ ኢና እስካዕ ዘለኣለም ገለ ትልዮ ነገር ከንቱ ናብ መጀመርያ መዓልቲ ዝነዓቐኪ ወይ ክብሪ ለጉደለልኪ መዓልቲ ናይኹም ርክብ ግንኙነትኩም ኣብኡ እዩ ዝቋረፅ በቃ ድሕሪኡ ሂወት የብልኩምን መጀመርያ መዓልቲ ንዕቐኪ ዝኾነ ነገር ዝገበረ መዓልቲ ኣብ ኣያ ትውዳእ ክቕየረለ እዩ ክምለሰለ እዩ ፍቕሪ ክቕይሮ እዩ በላብላ ሳክት ኣይሰርሕን ሓንቲ ግዜ ተኒዕቂ ኦሮማይ ተወዲ ኣላ ወይና ትፃወርኪ እያ ክትነብሪ ወይና ነባዕኺ እያ ክትነብሪ ወይ ገሌና መንጠለኺ ሓደ መዓልቲ ምስቲ ሓድር ሓደ መዓልቲ ምስቲ ሓድር መሊሱ ምሳኺ ሓድር ክብሪ ዋጋ ክናውርድ ክትነብሪ እምበር ክቕየረለ ይኸውን እዩ ዝብል ሓሳብ ኮምፕሊትሊ ጌጋ እዩ ንልዕሊ ፍቕሪ ንክብሪ እዮም ዋጋ ዝህቡ ተኒዕቐካ ሓንቲ መዓልቲ ዋላ ፍቅረኪ ይበልኪ ዋላ ምሳኺ ዕድመ ዘመነ ይበልኪ ዋላ ዝተፈላለዩ ቃላት ይተወልኪ ዝነዓቐኪ መዓልቲ ኣብ መንጎኹም ምንም ነገር ፍቕሪ የለን ምክብባር የለን ሂወት የለን ምሳኺ ተነበረ ምቾት መሪፁ ስለትንከባኸብዮ ስለትብልዮ ገዲፍከ ከይኸይድ ብዙሕ ነገር ስለትገብርሉ ምናምን እምበር ካብኡ ሓሊፉ ንዓኸ ፍቕሪ ክብሪ ገለ ሃልይዎ ኣይኮነን ብፍላይ ድማ ናብ ካልእቲ ጓል ዝለመደ ተኮይኑ ሓንቲ ግዜ ናብ ካልእቲ ጓል ኸይዱ ይቕረታ ገይረሉ ኢልኪ መሊስክዮ ተኮይንኪ ኣይትቋረፅን እዛ ባህሪ እዚኣ ብዙሕ ሱስ ክግዳፍ ይኽእል እዩ ብዙሕ ልማድ ብዙሕ ወልፊ ብዝተፈላለየ መንገዲ ወይ ብዝተፈላለየ ምኽንያት ክቋረፅ ይኽእል እዩ እንድሕር ከምዚኣ ዓይነት ባህሪ ምርኣይ ጀሚሩ ናብ ካልእቲ ጓል ምኻድ ተጀሚሩ ዋላ ሽሕ ግዜ ፍቕሪ ይሓዞ ዋላ ሽሕ ግዜ ብዙሕ ፍቕሪ ኣርእዩ እዚ ወዲ እዚ ዋላ ይፍቅራ ይናበልኩ ይፍቅራ እኮ እሞ ግን ከምዚ እንደ እሞ እናገበርኩ እናበደልኩዋ እንደ እሞ هم زلوا نجار على مش بك أورما كستخخل يخل مالتيو إذا تقبل كتنابر عينت قال تخونك أورما يمسو تنابر تخلي أخي ما أنت الكزم تخيه تخونكي بس بزحات أقولات ركب 5 جمر السخون مالي سكنا تقبل كيو كم تخدي ركت أنيك تخون اللكي لعلم من دما ما نم قال تم ما نم قال يتبعد بنا ودات عينك بالله الخونة قال حزنير ونبز خونة قال خير كلوسي صباح نجوه قادي فيك 5 خير ركت أنيك نخونكي كود ما 5 تلمد أهل دحواتيسي أتمودات سد لماد نكخديهم تجاوبهم زلخن
ጽኑዕ ዝኾነ ሪሌሽንሺፕ ከይህልዎም ይኹን ትገብርዎም ዘለኻ ብሰንኪ ከምዚ ዝበለ ኣጓላት እተን ጥዑያት ኣጓላት እተን ብልበን ንጹሃት ጨዋታት ዝኾነ ኣጓላት ንክብደላ ክትገብረን ዘለኻ ዘፍቀረን መሲልዎን ፍቕሪ ዝኾነ ትኩስ ፍቕሪ ይሪኣ ገለ እሞ እሰን እውን ጥሕል ይብላ ነዋሃት ስለ ዝኾና ካብኡ ዝኾነ ግዜ ድማ ምልማን ስለ ዝለመደ ናፍቲኣ ምዋል ስለ ዝለመደ ግድፍ ኣቢልዋ ይኸይድ ብሰንኪ ሓደ ስርዓት ዘይብለን ኣዋልድ እተን ጥዑያት ምንም ዘይፈልጥ ኣጓላት ንክብደላ እዩ ዝገብር ስለዚ ባዕልና እንድሕር ቀሪፅናዮም ኮይና ባዕልና ሕማቕ ልማድ ተዘይልሚድናዮም ኮይና ኣወዳት እዚ ሕማቕ ነገር ኣብ ልዕሊ ኣጓላት ክገብርዎ ኣይኽእሉን ነንባዕልና ክንመነጣጠል ስለ ዝርኡና ናፍቲኣ ይኸዱ ምስቲኣ ይኾኑ ምስቲኣ ኣቢሉ በቃ ምስ ኩሉ ጥዕምዕም ኣቢሎም ኣብ መወዳእታ ድንግል ጓል እዩ ዝደሊ ኢሎም ንክምክሑ እዩ ዝገብር ስለዚ ነንባዕልና መጀመርያ ክንተሓላል ኣለና ወዲ ክሓልየል ክትኾይኑ ሰብኣይኺ ምሳኺ ዕድመ ልክዑ ክነብር እንድሕር ዳኣ ደሊኹ ኮይንኪ ዝተዓፀወ ፋይል ክህልዎ ኣለዎ ዘይተዓፀወ ፋይል ወይ ዘይተዓፀወ ናይ ፍቕሪ ርክብ እንድሕር ዳኣ ሃልይዎ ኮይኑ ፈለማ እሱ ወዲ እሞ ናባይ ምፃእ ሂል ዘይገበረ እንድሕር ዳኣ ኮይኑ ልቡ ተሰይሩ ገለ እንድሕር ዳኣ ነይሩ ኮይኑ ብጓል ዝተበደለት ኮይኑ ፈለማት ዝተበደለ ልቡ ክጽገን ኣለዎ ብድሕሪኡ እዩ ምሳኺ ርክብ ክጅምር ዘለዎ እምበር ልቡ ምስ ካሊእ ትጓል ፍቕሪ ጀሚረሉ ዝሓስቡ ብኣካሉ ድማ ምሳኺ ካብኡ ስኽብ ሰላማዊ ዝኾነ ፍቕሪ ይትረኽብን ትዝግበአኪ ዋጋ ክብሪ ይትረኽብን ኣጎላጎል ኣብ ዝኾነ ህይወት ክትነብሩ እዩ ዝገብር ስለዚ ጥንቅቕቲ ኩኒ ንባዕልኺ ትሕልዎ ኮኒ ዘይተዓፀወ ፋይል እንድሕር ዘይተዓፀወ ጉዳይ ሃልይዎ ኮይኑ ፈለማ ፋይል ክዓፆ ጉዳይ ክዓፆ ምሳይ ይርክብ ክንጅምር ሓዳር ዝገበረ ዝወለደተ ነይሩ ድማ ንዓ ዘይጣምካ ንዓይ ክጣመኒ ትኽእልን እስኺ ሕልፎት ከም ዝኾንኪ ክስምዓካ የብሎን ክርዳእካ የብሎን ኣብ ከምዚ ዓይነት ህይወት እንድሕር ዳኣ ሃሊኻ ኮይንክን ሓደ ኣሕዋተይ እዚ ንግግር እዚ ደወል ክኾነክን ዝግባእ ቅድሚ ህይወትክን ኣብ ሕማቕ ነገር ምእታዋ ቅድሚ ኣብ ሕማቕ ደረጃ ምውዳእክን ቅድሚ ከምታ ዝተጎድአት ጓል ምዃንክ እስኽን ቅድሚ ምጉዳእኽን እዚ ሓሳብ እዚ ከም ደወል ክኾነክን ይግባእ ከም ማኸረክን ትደልዮ ነገር ተሃሊ ብውሽጢ መስመር ረኸባኒ ክንመኸር ክነውግዕ ንኽእል ኢና ኣብ ቀጻሊ ክሰርሐልክን እትደልዮ ሓሳብ ተሃሊ ድማ ብኮሜንት ፀሓፋለይ ብደንቢ ገይረ ተንቲነ ካረዳእክን እየ እስካብ ሕዚ ምሳይ ፀኒሕኺ መቸም ሰብስክራይብ ከይገበርክ ይትወፅእ እንድሕር ንዓይንኻ ሓዳሽ ኮይነ ቻናለይ ሰብስክራይብ ብምግባር ኩሉ ግዜ ሰሉስ ሓሙስን ቀዳምን ዝለቆም ቪድዮታት ተመሃሩሎም እዛ ቪድዮ እዚኣ እውን ተበፃሕነት ምእንታን ክህልዋ ሰብስክራይብ ዝገበርክን ኣሕዋተይ ላይክን ሼርን እናገበርክን ናብ ብዙሓት ኣዋልድ ክትበፅሕ ግበርኣ ነንባዕልና ንፋቐር ነንባዕልና ንሳነን ኣልማዓንቲ መልእኽቲ እያ ቅድሚ ንወዲ ምውቃስና ነንባዕልና ንወቃቐስ ነንባዕልና ንስተኻኸል ሰላም